ሃይ ስኩል ተኸታታሊ ዛንታ፣ ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ጃየት ሮዝ ኢንተርቴይንመንት እዩ። ክቡራት ሰማዕቲ፣ ኣብ ዝሓለፈ ረቡዕ መበል 16 ክፋል ዛንታ ሃይ ስኩል ተኸታቲልና ምንባርና ዝዝከር ኮይኑ፣ ንሎሚ ድማ መበል 17 ክፋል ኣብ መበል ራብዓይ ምዕራፍ ሒዘልኩም መፂአ ኣለኹ። ክቡራት ሰማዕቲ፣ ንምዝኽኻር ግን ካብ 16 ክፋል ዝነበረ ውሑድ ፍጻመታት ከዘኻኽረኩም እየ። ውይ፣ እዚ ተሰኪሞሞ ዘለዉ ወዲ ደኣ ማዕርግ ዶ ይመስል ሓቀይ? ብርሑቕ ነቲ ተሰኪሞሞ ዝነበሩ ሰብ ሪኣ ግምት ሃበት። ሄርሞን! ሄርሞን ሰንቢዳ። እዋእ፣ ከመይ ጌርኪ ለሊኽዮ? ተጋጊኺ ኣለኺ። እስኪ ጽቡቕ ጌርኪ ጠምትዮ። ማዕርግ ይመስል። ከማዕድዋ ክልቲኤን ሓፍ ክብላ ፈቲነን። ሓፍ ከበላ ግን መኪና ነው ኣቢላ ናብቲ ኮፍ ኢለናሉ ዝነበራ ከም ዝምለሳ ገበረት። ወዲ ባጽዕ ሽጉጥ ኣውፂኡ ጎማ ከንፍስ ተኩሱ። እቶም ክልተ ዕጡቓት ራሻይዳ እውን ክልቲኦም ተኩሶም። መኪና ግን ክረኽብዋ ኣይከኣሉን። ብፍሉይ ምልከት ናይቲ ኣውቲስታ ካብ ቅድሚ ዓይኖም ተሰወረት። ኣታ ቆልዓ፣ ሓቀይ ዶ ናባይ ዘጢጥካ? እሂ፣ እንታይ ደኣ ሓሪቅካ? እዛ ዛንታ ናትካ እያ ምሽ? ብመደብ እየ እኮ ረኺበካ። እተን ዘጥፋእኻየን ከጥፋእኻ ብጉሩብ ሓቢረን ኣለዋ። መዓልትኻ ተጸበ። ቅድሚ ሽምካ ኣብ ጉድጓድ ምእታዋ ግን ከዘራርበካ ስለ ዘለኒ እየ መፂአ። ካብዛ ሕጂ ሰዓት ኒኖ፣ እስኻ ኢኻ ንዓይ ትደልየኒ እምበር ኣነ ንዓኻ ኣይደልየካን እየ። እዚ ናይ ምሰል ጉዕዞ ህቡብነትካ ድማ ክኽትም እዩ። ፍናን ተሲኡ ክኸይድ ምስ ተበገሰ፣ ኣቤል ብኢዱ ከርዋ ኣቢሉ ሒዝዎ ነይሩ። ፈንጺግዎ ግን ንገዝኡ ተመርቀፈ። ኣብዚ ኢና በጺሕና ነርና። ዝቕጽል መበል 17 ክፋል ከ እንታይ ኮን ሒዝልና የሉ? እስከ ሓቢርና ንከታተል። ፍናን ናብ ገዛ ፎርቱና ምስ ከደ፣ ፎርቱና ተሻቒላ ክትጽበዮ ጸኒሓ። ካብታ ዝተሰአትላ ሰዓት ጀሚራ ምድዋላ ኣየቋረጸትን። ፍናን ግን ናብኣ ምስ ከድኩ ክነግራ ኢሉ ቴሌፎን ኣይተቐበለን። ፎርቱና ካብ ስዑድ ዓረብ ምስ መጸት ኩሉ ነገር ይሕውስውስ ኢልዋ ነይሩ። ምኽንያቱ ንሳ ኣብ ስዑድ ዓረብ ክትሰርሕ ከላ ምስ ደቆም ክትጻወትን ክተጻወትን ከይተረድኣ እዩ መሬት ዝመስየላ ዝነበረ። ሽወደን መጺኣ ግን ቅስንቲ ኣይኮነትን። ክንደይ ኮለል ሓሊፋ ናብ ጸልማት ጽምዋ ከም ዝመጸት ተረዲኣ፣ ምስቲ ናይ ኣቤል ጥልመት ኩሉ ግዜ ብጣዕሳ ትሕልፎ ነይራ። ድሓር ግን እንዳለመደቶ ኸይዳ። ምልኩዕ መቓብር ኢላ ትገልጾ ናብራ ናይ ኤውሮጳ ንፍናን ረኺባ ጽምዋኣ ክትኣልዮ እንዳሓሰበት ብንግሁ ገዲፍዋ ዝኸደ መሲልዋ ተሻቒላ ጸኒሓ። ፍናን ምስ መጻ ግን ነጢራ ኣብ ኣቕፍዋ ኣትያ ሰዓመቶ። ኣታ ፍናነይ፣ ስለምንታይ ተሻቕለኒ? ሶሪ ፍርጃ ሃብተይ፣ ሓንቲ ኣገዳሲት ንብረት ነይራ ንገዛና እንደ ከምጻ ኸይደ። እሞ ክረኺብከያ ዶ? ኣይረኸብክዋን። ገዛና ተዓጽዩ ጸኒሕኒ። እዋእ፣ እንታይ እዋኑ? ሓዘን ኣይኮነን ድዩ? ሓዘን እባ። ምስኪነይቲ ማማ መን እሞ ክሓዝነላ እዩ? ማዕርገይ እንታይ ኢሉኒ ነይሩ መሲልኪ? እንተ ደኣ ሃሊኻን እንተ ደኣ ኣለካን ጨጉርኻ ጀብጀብ ኢኻ። እንተ ዘይብልካ፣ እንተ ዘይሃሊኻ ግን በራሕ ኢኻ ይብለኒ ነይሩ። ሰባት ከኣ ከለኻ እዮም ሰብ ዝኾኑኻ። ማማ ትማሊ ትኽበብ ነይራ፣ ሕጂ ድማ ሰብ ስኢና። ውላዳ ከማን ጠሊምያ ትፍርቱና። ደሓን ደሓን ኣጆኻ ኣይትንባዕ። ፍናነይ፣ ምሽ በጺሕኻያ? ንስኻ ድከኣለካ ጌርካ ኢኻ። ካብ ሎሚ ድማ ኣነ ኣለኹልካ። ሓፍቲ ክኾነካ እየ። ሕራይ ዶ ፍናነይ? ሕራይ። ኣነ እውን ሓዊ ክኾነካ እየ። ስራሕን ትምህርትን የብለይን ካብ ሕጂ። ቀንዲ ስርሐይ ነዞም በላዕቲ ሰብን ሰረቕትን ምጽራይ። ረኺበዮ ኸኣ ነይረ። ንመን? ንዑ። ነቲ ደራፋይ። ንኣቤል? እወ ንዑ። ኣበይ? ደሓን። ረኺበዮ ኢለኪ ኣለኹ። ኣበይ? ብኸመይ ኣይትሕተትኒ። ገንዘብ ከምጻልኪ ምዃነይ ግን እመኒ። ደሓን ገንዘብ ባዕለይ ይፈልጥ፣ በጃኻ ትረፈኒ። ንዓኻ ኣብ ሽግር ከእትወካ ኣይደልን እየ። ኣነ ናይ ገንዘብ ጸገም የብለይን ፍናን ሓወይ። እንተ ኽኢልካ ግን በጃኻ ክረኽቦ ሓግዘኒ። ቁሩብተይ ናፊቐዮ ኣለኹ። እንታይ ኢልኪ? ፍናን ኣፍጢጡ ጠመታ። ለካ ኣቤል ሓቂ እዩ። ግደፈን፣ ፈኮስቲ እየን ዝበለኒ። እዚ ኩሉ ጌርዋስ ናፊቐዮ ክትብለኒ ኢሉ ካብ ልቡ ሓሪቑ ተሲኡ ገዲፍዋ ንሻወር ኣተወ። ፍርቱና ከም ዝተጋገየት ተረዲእዋ ብስክፍታ ኣብ ጽፍራ ክትኣቱ ደለየት። ንፍናን ኣብ ናታ መስመር ኣምጺኣ መናብርታ ክትገብሮ እንዳጸዓረት እያ ኣብታ ረፍዲ ሃንደበት ካብ ኣፋ ዘይደለየቶ ቃላት ኣውጺኣ። ድሕሪ እታ ሰዓት ፍናን ሰብ ገይሩ ከም ዘይቆጽራ፣ ኣብ ገዛኣ እውን ከም ዘይጸንሕ ውድእ ገበረቶ። እዚ ኩሉ ባዕላ ትሓስቦ እዩ። ተስፋ ቆሪጻ ኣብ ሳሎን ተኾርምያ ተጸበየቶ። ኮኾብ ክዳውንታ ቀይራ ካብ ገዛ ወጺኣ ባቡር ተሰቒላ ኣብታ ዝተቖጸረትላ ቦታ ምስ በጽሐት፣ እቲ ዝቖጸራ ወዲ ኣብ ቆጸርኡ ኣብ ቦትኡ ጸኒሕዋ። ሽወደን ካብ ትኣቱ ብዘይካ ሽወደናውያን ንፈለማ ግዜኣ ሓበሻ እሞ ድማ ኤርትራዊ ከምቲኣ ዓይነት መኪና ሒዙ ሪኣቶ። ኣብቲ ዓዲ ዘለዉ ኣዝዮም ሃብታማት ሽወደናውያን ጥራይ እዮም ከምአን ዓይነት መካይን ዝሕዙ። ኣብ ውሽጢ መኪና ምስ ኣተወት እሞ ፍዝዝ እያ ኢላ። ካብ ጨና ነብሱ ጀሚርካ ፍሉይነቱ ኣገረማ። ክዳውንቱ፣ ጽፈቱ ኣብ ታሪኽ ናይ ዓይና ንፈለማ ግዜ እዩ። መኪና ተበጊሳ ከም ንፋስ በረረት። ናበይ ዝወስዳ ነይሩ ኣፍልጦ ኣይነበራን። ምስቲ ጽቡቕ ቤዝ ዘለዎ ናይታ መኪና ስፒከር እቲ ተወሊዑ ዝነበረ ሙዚቃ ፍሉይ ስምዒት ይፈጢርላ። ማስቲካ እውን ተዋሂብዋ። እቲ ማስቲካ ንፈልማያ ግዜ ትሕይኾ ዝነበረት ማስቲካ ኣይኮነን። ፍሉይ ኮይኑ ግን ተሰሚዕዋ። ሒዝዋ ዝነበረ ወዲ ብቴሌፎን እዩ ቆጸራ ገይርላ። ሓሚማ ሕክምና ምስ ከደት ተቐቢሉ፣ ምሉእ ሕክምና ገይሩ ኣሕውዩ ገዝኣ ዘፋነዋ ወዲ እዩ ምሳኣ ነይሩ። ኣብቲ ዝደለይዎ ቦታ በጺሖም። መኪና ተጸጊዓ ደው በለት። ክልቲኦም ወሪዶም ንታሕቲ ገጾም ሰጎሙ። ገምገም ባሕሪ እዩ። ብዙሕ ሰብ ዘይነበሮ ዓቢ መናፈሻ ተቐበሎም። ቦታ መሪጾም ኮፍ ምስ በሉ፣ ወይተር ቀልጢፉ መጺኡ ተኣዘዞም። ዝደለይዎ ሜኑ እንዳረኣዩ ኣዚዞም ናብ ዕላሎም ኣተዉ። ዋው ዶክተር፣ ብጣዕሚ ደስ ዝብል ቦታ ኣምጺኻኒ። ፋልማይ ከምዚ ዓይነት ቦታ ዝርኢ ዘለኹ። ብሓቂ ከመይ እሞ ፈቲኽዮ ዶ? ማራ እምበር፣ ኩሉ ግዜ ናብዚ ትመጽእ ማለት ዶክተር? እወ፣ ዳርጋ ኣብ ሰሙን ሓንቲ መዓልቲ ኣብዚ ቦታ ኣለኹ። በይንኻ ትዘናጋዕ ማለት ድዩ? ኮኾብ ድሮ ምስ መን ከም ዝዘናጋዕ ክትፈልጥ ሕቶ ኣቕሪባትሉ። ዓርኪ ዘይብሉ ክኾነላ እያ ተመኒያ። ኩሉ ሕሉፋ ረሲዓ ድሮ ካልእ ምዕራፍ ኣብ ውሽጣ ክትከፍት ጀሚራ። ኣይ፣ ብዙሕ ግዜ በይነይ እየ ዝመጽእ። ሓደ ሓደ ግዜ ድማ ኣዕሩኽተይ ይማልኦም እየ። ጓል ገለ ከ ምሳኺ የለን? ኖ፣ ሓሲኻኒ ትበሊ፣ ንፈለማ ግዜ እየ ምሳኺ ሻሂ ትሰቲ ዘለኹ። ኣብ ኣዋልድ ብዙሕ ደፋር ኣይኮንኩን፣ ብጀካ ኣዝማደይ ማለት እየ። ኦኬ፣ እሞ ኣነ ዕድለኛ ማለት እዩ። የቐንየለይ ዶክተር። ሶሪ፣ ሓንቲ ፋቦራ ክትገብርለይ ክሓተኪ። ዶክተር ባይ ትበልኒ። እዛ መጸውዒት ኣብ ስርሐይ ተደይ ኮይና ኣብ ካልእ ክጽውዓላ ኣይደልን እየ። ጸገም የለን፣ ግን ስምካ እኮ ኣይነገርካንን። እው ሓቅኺ፣ ሻም እየ ዝበሃል። እወይ ጥዕምቲ ሽም ኣላትካ። ዋው፣ ናይ ብሓቂ ሻም። ብውሽጣ ንስሙ ምስ ኩልንትንኡ ኣዛሚዳ ናቱ እያ በለት። ዝኣዘዝዎ መግቢ መጺኡ ኣብ ጣውላ ተቐረበ። እንዳበልዑ ዕላሎም ቀጸሉ። ኮኾብ እንታይ ከም ዝረኸበት ፍኹስ ኢልዋ ተዕልሎ ነይራ። ኩሉ ናይ ልባ ንግፍግፍ ኣቢላ ነጊራቶ። ድሕሪ ዕላላ ናብ ካልእ ውልቃዊ ሕቶታታ ዝኣተወ ዶክተር ሻም እዩ ነይሩ። ዓርኪ ኣለኪ ዶ? ወይ ነይርኪ ዶ? ሶሪ፣ ደፊረ እንተኾይነ ዋላ ከይመለስኪያ ስቕ ክትብሊ ትኽእሊ ኢኺ። ኮኾብ ጽቡቕ ክተዕልል ጸኒሓ፣ ኣብዛ ሕቶ ግን ሰገጥ በለት። እንታይ ክብሎ እዩ ስቕ ኣቢልዋ። ሶሪ፣ ደሓን ግድን ኣይኮነን ክትምልስለይ፣ ዋላ ካልእ ዕላል ንቐሪ። ሻም ኣብ ገጻ ደስ ከም ዘይበላ ስለ ዝረኣያ እዩ ተዛሪቡ። ኖ፣ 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 ጸገም የለን ሻም፣ ከዕልለካ ክእል እየ። እወ ነይርኒ፣ ግን ክዝክሮ ኣይደልን እየ። ኣለካ ምሽ? ብልቢ ዘፍቀርክዎ ወዲ ክሳብ ሕጂ ኣይረኸብኩን። ድሕሪ እዘን ቃላት ነብሳ ኣንታ ሓሳዊት ክትብላ ጀመረት። ብሰንካ ኣብ ክንደይ ሓደጋ ዝወደቐ ሰብ ከም ዘሎ እንዳፈለጠት እያ ትሕሱ ነይራ። ኦኬ፣ ኣበይ ኣሎ ደኣ ሕጂ? ሻም በጃኻ እዛ ዕላል ንስገራ። ኣብ ሕክምና ትንክፍ ኣቢለልካ ነይረ እኮ። ኣብቲ ኣነ ዝሓመምኩሉ ሓደጋ ዝመተ እኮ ንሱ እዩ። ዶክተር ሻም ሓደ ነገር ኣረጋጊጹ። ኮኾብ ኣፍቃሪኣ እቲ ኣብቲ ንሳ ዝሓመመትሉ ዝመተ ወዲ እዩ ነይሩ። ብርግጽ ኣይተፍቅሮን እያ ነይራ። ምኽንያቱ ካብ ዝመውት ገና ክልተ ሰሙን ከይገበረ እያ ክዳውንታ ቀያይራ ሻሂ ክትሰቲ ወጺኣ። ጭካነኣ ደስ ኣይበሎን። እቲ ዘረባ ዋላ ተሰገረቶ ኣይተገደሰሉን። ኮኾብ ግን ባዕላ ዘረባኣ ቀጸለት። ንሱ ሕጂ ብህይወት የለን። ካልእ ወዲ ግን ነይሩ እዩ። መጀመርታ ልበይ ዝፈተሸ ማዕረግ እዩ ዝበሃል። ኣፍቂረዮ። ኣፍቂረዮ ክብለካ ኣይደፍርን እየ፣ ግን ከምኡ ዝስምዓኒ ነይሩ እዩ። ተምሃሮ ከለና እየ ፈትየዮ። ንኣሽቱ ኢና ኸኣ ነይርና። እቲ ዝስምዓኒ ዝነበረ ፍቕሪ ደይኮነን ግን ኣየረጋገጽኩን። ግን ከኣ ኣይኮነን መስለኒ። ክሳብ ሕጂ ምረሳዕክዎን ኮይኑ ይስምዓኒ። ኦኬ፣ ንሱ ኸ ኣበይ ኣሎ? ንሱ ደኣ እንድዒ ኣብ ሱዳን እዩ ዘሎ መስለኒ። ብዙሕ ኣይንራኸብን ኢና። ኮኾብ ሕጂ እውን ካልኣይ ግዜ ምስ ሕልናኣ ተባእሰት። ባዕላ ንዓ ተበገስ ኢላ ምዉቕ ሓዳሩ ፋሕ ኣቢላ ከም ዘየበገሰቶ እንድዒ ኢላ መልሲ ሃበት። ሻም ስቕ ኢሉ ይሰምዓ ነይሩ። ኣሚንዋ እውን። ብዓቢኡ ግን ኣብ ውሽጣ ዝነበረ ሕልናኣ ብሓሶታ ንውሽጣ ኣሳቐዮ። ገጻ ካልእ ምስሊ ሃበ። ከይተረድኣ ህልኽ ጀመረት። ንሱዳን ምስ ከደት ማዕርግ ምስ ሄርሞን ስለ ዝወገነ፣ ኣብዛ ሰዓት ንሳ ትደልዮ ሰብ ዝረኸበት ስለ ዝመሰላ፣ ንማዕርግ ኩሉ ሕማቕ ጎንታቱ እንዳዕበየት ረሲዓ፣ ካልእ መኣዝን ክትሕዝ እያ መሪጻ። ንስኻ ኸ ዶክተር? እዋእ፣ ኦፍ፣ ሶሪ፣ ሶሪ፣ ሻም ክብል እየ፣ ኣይትሓዘለይ። ታንክ ዩ። ወል፣ ኣነ ብዙሕ ናይ ፍቕሪ ዛንታ የብለይን። ከምዚ ዝረኣኽኒ ኣብ ትምህርቲ ስራሕ እየ ጸኒሐ። ኣብ ኣዋልድን ብዙሕ ደፋር ኣይኮንኩን። ብጥርኑፍ ከዕልለኪ ግን ቅድሚ ሕጂ ዓርኪ ነበረትንን። ሕጂ እውን የብለይን። እዚ ክብለኪ ግን ባባን ሓደ ዓርኮን ኮይኖም ዝወድእዎ ሕጸ ኣሎ። ስእሊ ናይቲ ቆልዓ ምስ ሰደዱለይ ብዙሕ ኣይጸላእክዋን። ግደ ሓቂ ብዕድመ ንእሽተይ እያ። ክምህራ ይኽእል እየ ኢለ ስለ ዝሓሰብኩ እየ ብሓሳቦም ተሰማሚዐ። ኣበይ ኣላ ማለት እዩ ሕጂ? ኮኾብ ብሓንሳብ ፍዝዝ በለት። ምኽንያቱ ዘይተጸበየቶ መልሲ እያ ረኺባ። ኣብ ቅድሚት ምስ ኣዋልድ ሻሂ ሰትየ ኣይፈልጥን እየ ክብላ ጸኒሑ፣ ተሓጽየ ምስ በላ ግን ናይ ግድን እያ ክትስንብድ። ቅድሚ ወርሒ ንሊብያ ተበጊሰ ኣለኹ ኢላትኒ ሰልዲ ኣዳልየላ ነይረ። ክሳብ ሕጂ ግን ደሃያ የብለይን። ኣብ መንገዲ እዮም ዘለዉ ኢለ እየ ዝግምት። እሞ ትራኸቡ ተነይርኩም ደኣ ፈቲኻያ ዶ? እወ ክብለኪ ይደፍርን እየ። ምስ ሳራ ኣብ ሱዳን ከላ ብቴሌፎን እንዲና ንራኸብ ነይርና። መን እያ ሳራ? ሳራ ደኣ ንሳ እታ ዝብለኪ ዘለኹ ዝተሓጸኽዋ ጓል እያ። ኩሉ ኣተሓሳስባኣ ቆልዓዊ እዩ። ብዙሕ ኣይተቐበለትንን፣ ኣነ እውን ከምኡ። ግን ንባባ ከሐጉስ ገይረዮ። ብዝኾነ ኣብ ዓዲ ሰብ ከብጽሓ እየ። ካብኡ ኣምላኽ ፈልጥ። ኣተሓባባእ ዘይብላ ኣባ ሻም? እንታይ ድና ተባሂልና? ኖ፣ ሓቢእልኪ ኣይኮንኩን። ሓቢእካለይ እምበር፣ ማለትሲ ኣብዚ ክትበጽሕ እምበር ክትምርዓዋስ ኣይትደልን ኢኻ ማለት እዩ። ኣነ ከምኡ ይብል፣ ምኽንያቱ መዘናይ ኣይኮነትን፣ ኣዝያ ትንእሸኒ። ምሳይ ትኸይድ ኮይኑ እውን ኣይተሰማዓንን። ኣምላኽ ከኣ ፈልጥ። እንታይ ከ ይሓይሽ ትብል ስኻ? ስድራኻ ዘምጽኡልካ ዶ ዋላስ ባዕልኻ ዘምጻኻያ ጓል ክትምርዖ ትደሊ? ኣነ ሓቂ ንምዝራብ እታ ምሳኻ ትነብር ጓል ባዕልኻ ዝመረጽካያ ክትከውን ይሓይሽ በሃላይ እየ። ናይ ኣቦታትና ምርጫ ጌጋ ኣለዎ በሃላይ ኣይኮንኩን። ኣብቲ ንሶም ዘለዎ ቦታ ጽቡቕ ክኸውን ይኽእል እዩ። ንሕና ንነብሮ ዓለም ግን ካልእ ዓለም ስለ ዝኾነ ባዕልኻ ዝመረጽካያ ትሓይሽ ይብል ኣነ። ብሓቂ? እወ ሓቅኻ። እሞ ሕጅስ ባዕልኻ ክትመርጽ ኢኻ ዳምዳም ትብል ዘለኻ ማለት እዩ። ክንርእዮ ኢና። ኩሉ ንቕድሜና ኣሎ። ኣብዛ ሰዓት ሻም እውን ጥልመት ኣርኣየ። ኮኾብ ክትፈልጦ ዝደለየት ኩሉ ስለ ዝፈለጠት ገጻ ሓጎስ መለአቶ። ብዝተኻእለ መጠን ነቲ ፍሉይ መልክዕ፣ ፍሉይ ሃብቲ፣ ዓቢ ትምህርቲ ዘለዎ ወዲ ክትውንን ሃነፍነፍ በለት። ጉዳይ ማዕርግ ተረሲዑ እዩ። ሕጂ እውን ብሕሉፍ ጌጋኣ ከይተማሃረት ካልእ ጌጋ ክትውስኽ ድልውቲ ኮነት። ሻም እውን ኣፉ ኣውጺኡ ዋላ ይዛረብ እምበር ብኹሉ ነገራ ኣገራሚት ጓል ኮይና እዩ ረኺብዋ። ኣብ መልክዓ ሓንቲ ጉድለት ኣይረኸበላን። ግሉጽነታ እውን ኣይጸልኦን። ሓንቲ ደስ ዘይበለቶ ባህርያታ ኣብ ልዕሊ ኣፍቃሪኣ ዝነበረ ዘርኣየቶ ጭካነ እዩ። ከይሓዘነት እያ ሻሂ ክትሰቲ ጀሚራ። ስለምንታይ ከምኡ ጌራ ዝፈልጦ ስለ ዘይነበሮ ግን ኣብ መምዘኒኡ ኣየእተዎን። ዕላሎም ድምቀት ወሲኹ ቀጸለ። ማዕርግ ዕርፍቲ ምስ ረኸበ ቁሩብ ሒሽዎ ምስኦም ከቢቡ ናይ ቤቤ ማልያ ኣብ ርእሱ ገይሩ ዘዕልልዎ ዝነበሩ ጽን ኢሉ ይሰምዕ። ዝበዝሐ ዘዕልሎም ዝነበረ ወዲ ባጽዕ እዩ። ኩሎም ድማ ጽን ኢሎም እዮም ዝሰምዕዎ። ዕላል ናይ ወዲ ባጽዕ ኩሉ ጽቡቕ ዝገበርዎ ይዝርዝረሎም ነይሩ። ንሕና ሰብ ኣይንብድልን ኢና፣ ነኽፍሎም ኢና፣ ግን ከኣ ትኽ ኣቢልና ሊብያ ኢና ነብጽሖም። ዓምና ሰብ ከይትብድሉ እዩ ዝብለና። ዝያዳ ሰባት ከማን ጽዒንና ኣይንፈልጥን ኢና። ስለ ዝኾነ እዩ ድማ ኣምላኽ ንዓምና ባሪኹ ገንዘብ ሂብዎ። ኣብ ሱዳን እኮ ክልተ ዓበይቲ ሆቴላት እዩ ዘለዎ። እዚ ቃላት ምስ ተዛረቦም ቁሱን ስቕ ኢሉ ክሰምዕ ጸኒሑ ብውሽጡ ተዛረበ። ወዳጀ ዘረባ። ሰብ ሸጥካስ ኣምላኽ ባሪኹ ገንዘብ ክበካ። ብድፍረት ወዲ ባጽዕ ምግራሙ ወድአ። ኣብታ ሰዓት ኣብታ ዘረባ ዝኾነ ርእይቶ ክህብ ኣይመረጸን። ወዲ ባጽዕ ደጋጊሙ እንዳተስአ ቴሌፎን መስመር ክረክብ ሕኹ ይብል ስለ ዝነበረ ገለ እንተድሓኖም ኩሎም ሃሳስ ተስፋ ኣንቢሮምሉ ነይሮም። ጸሓይ እንዳበርትዐት ከደት። ዳርጋ ኩሎም ክደኽሙ ጀሚሮም። ብፍላይ ማዕርግ ንሽሙ እዩ ኮፍ ኢሉ ነይሩ እምበር ኩሉ ነብሱ ምስኡ ኣይነበረን። ተስፍኡ እውን ሃሲሱ እዩ። ኩሉ ህይወቱ እንዳዘከረ ንድኻሙ ድኻም ወሰኸሉ። ብፍላይ ሄርሞን ኣብታ ሰዓት ተመላሊሳቶ። ማዕረግ፣ ኣነ ምሽ ዘኽታመ ብዘይካኻ መን ኣለኒ ድዩ? ንዓይ በጃኻ ንስኻ ከይትጠልመኒ። ንስኻ እንተጠሊምካኒ ኣነ ሰብ ኣይከውንን እየ። መሬት እውን ክትጠልመካ እያ። ስለዚ ኩሉ ግዜ ንስኻ ምሳይ ክትህሉ ኣለካ። እዚ ቃላት እንዳበለት ቀጻሊ ደጋጊማ ተምሕሎ ነይራ። ንሱ እውን ይምሕለላ። ግን ጠሊምዋ እዩ። ዋጋ ጥልመቱ እዩ እዚ ኩሉ ረኺብዎ። መቕጻዕተይ ኣብ መሬት ከለኹ ጀሚረ ኢሉ ስለ ዝሓስብ፣ እቲ ዝወርዶ ዝነበረ ኩሉ መቕጻዕቲ ምዃኑ ኣሚኑ ተቐበሎ። ኣካላቱ ብጸሓይን ጥሜትን ብድኻምን ረሸሽ ኢልዎ፣ ንርእሱ ድማ ጭንቀት ወሲኹ ኣዳኺሙ ነታ ዝመተላ ሰዓት ተጸበያ። ኣብ ናይ ቢቢ ሰለፍ ደቂሱ። ቢቢ ጸጸኒሑ ማይ ኣብ ግንባሩ እንዳፍሰሰ ሞራሉ ክበርኽ ይልምኖ። ማዕረግ ተሃሳስ ክሰምዓ ዝጸንሐ ንዓኣ እውን ኣቋሪጹ ሃለዋቱ ኣጥፈ። ኩሎም ሸበድበድ በሉ። ቢቢ ከእዊ ጀመረ። ቁሱን ካብ ዘለዎ ኣይተስአን። ማዕረግ ከም ዝሞተ ርጉጽ ወሲድዎ። ኣብ ዘለዎ ኮይኑ ደኒኑ ኣልቀሰ። ሳራን መርሃዊትን ብሓንሳብ ብኣውያት ነቲ በረኻ እናወጽኦ። ወዲ ባጽዕ ካብኦም ቁሩብ ርሕቕ ኢሉ ጸኒሑ ናይ ኩሎም ኣውያት ምስ ሰምዐ፣ ዝና ዝጸንሐ ሞባይሉ ኣብ ጅብኡ የእትዩ ብጉያ ናብኣቶም መጸ። ንማዕረግ ብየማነይቲ ኢዱ ገይሩ ኣብ ክሳዱ ፈተሾ። ዓይኑ ክፍት ክፍት ኣቢሉ ረኣዮ። "ሓንሳብ፣ ሓንሳብ፣ ስቕ በሉ፣ ኣይመተን ኣሎ" ምስ በሎም፣ ኩሎም ብኽያቶም ገዲፎም ኣብ ማዕረግ ዝነበሮ ቦታ ከበቡ። ወዲ ባጽዕ ካብታ ኣብ ዕጥቁ ዝነበረት ቦርሳ ናይ ቀዳማይ ረድኤት መሳርሒ ውጺኡ ኣለይ መለይ በሎ። ኩሎም ብማዕረ መኪና ክትመጽእ ርእዮማ ንወዲ ባጽዕ ነገርዎ። በቲ ዝኸደቶያ መኪና ትምለስ ነይራ። ወዲ ባጽዕ ነታ መኪና ርኢ ምስ ኣበላ፣ እታ ናቶም መኪና ምዃኑ ኣለልዩ ገጹ ፍሽኽታ መልኦ። "የስ! ኢለኩም ምሽ? ከም ዝምለስ ፈሊጠዮ ነይረ። ኣየ ሱዳናውያን፣ መዓንጣ የብሎምን። ዓምና ድኾነ እንተጌርኩም ደቅኹም ክቐትለልኩም እየ ስለ ዝብሎም፣ እዚ ፈራሕ ሱዳናዊ ረኣይዎ ደቁ መታን ከይቅተልዎ ፈሪሑ እዩ ተመሊሱ ዘሎ። ኣጆኹም ተረጋግኡ። ሕጂ ኣብ ዝብጻሕ በጺሕና።" ወዲ ባጽዕ ተስፋ ሃቦም። መኪና ብናህሪ ህሩግ በለቶም። ወዲ ባጽዕ ናብ ኣውቲስታ ቀሪቡ ክጻረፍ ጀመረ። ኣውቲስታ ፈሪሑ ይቕሬታ ይሓትት። ብድሕሪት መኪና ምስ ሰባ ተሰቒላ ዝነበረት ሄርሞን ዘሊላ ወሪዳ ናብቶም ተኣኪቦም ናብ መኪና ዝመጹ ዝነበሩ ሰባት ከደት። ንቢቢ ኣለልያቶያ። እቲ ተሰኪሞሞ ዝነበሩ ሰብ መን ምዃኑ ክትፈልጥ እያ ጉያ ወሲኻ ኣብ ዝነበርዎ ቦታ ዝበጽሐት። ማዕርግ ምዃኑ ምስ ኣለለየቶ ብሓንሳብ ልባ ጠፍኣ። "ኡይ! ማዕርገይ!" እዛ ቃል ምስ ኣውጸት ድሕሪኣ ዝወጸ ድምጺ ነበረን። የማነይቲ ኢዳ ገጽ ማዕርግ ኣርኪባ፣ ነብሳ ግን ናብ መሬት ወደቐ። ብኡ ኣቢላ ሃለዋታ ኣጥፊኣ። ኩሎም ሰንቢዶም። ንሄርሞን ኣልዒሎም ናብ መኪና ሰቐልዋ። ማዕርግ፣ እዚ ኩሉ ዝግበር ዝነበረ ብሃሳስ ድምጺ ተዘይኮይኑ እንታይ እዩ? ከመይ እዩ? መን እያ ኣውያት ገይራ? ክፈሊ ዓቕሚ ነበሮም። መኪና ብናህሪ ተበገሰት። ክቡራት ሰማዕቲ፣ መበል 17 ክፋል ናይ ራብዓይ ምዕራፍ ኣብዚ ተዛዚማ ኣላ። ዛንታ ሃይስኩል ራብዓይ ምዕራፍ እውን በዚ ክትዛዘም እያ። ሃይስኩል ትርጉማ ንኹልና ተረዲኣትና ክትከውን ተስፋ ይገብር። ናይ ቤት ትምህርቲ ሃይስኩል ዘይኮነስ ናይ ህይወትናን ናይ ስደትናን ሃይስኩል ዝለዓለ ቤት ትምህርቲ ዝጠመረት ዛንታ ንኣርባዕተ ምዕራፋት ክትከይድ ጸኒሓ ኣላ። ሓምሻይ ምዕራፍ ኣብ ቀረባ ግዜ ሒዘልኩም ክመጽእ እየ። ራብዓይ ምዕራፍ ተኸታቲልና ኣለና። ኮኾብ ሕጂ እውን ካልእ ህይወት ትምስርት ኣላ። ማዕርግን ሄርሞንን ክልቲኦም ተራኺቦም እዮም። እንተኾነ ኣብ ሕማቕ ኩነታት እዮም ዘለዉ። ብህይወት ኣብ ዝብጻሕ ክበጽሑ ዶ ይኾኑ? ፍናን ነቲ ህቡብ ደራፊ ኣቤል ነኺስሉ ኣሎ። ኣቤል እውን ኣንጻር ፍናን እዩ ክብገስ። ፍናን ምስ ፎርቱና ክቕጽል ድዩ ዋላስ ካልእ ህይወት እዩ ክህልዎ? ዶክተር ሻም ነታ ምስ በዓል ማዕርግ ዘላ ሳራ ሕጹያ እዩ። ድሮ ምስ ኮኾብ ርክብ ጀሚሩ ኣሎ። ሳራ ድማ ናብኡ እያ ትኸይድ ዘላ። ዓመጽ ዘጋጠማ ጓል ኣንስተይቲ እያ። እንታይ ኮን እዩ ክገጥማ? እዞም ኩሎም ኣብ ሰሃራ መስከንከን ዝብሉ ዘለዉ መንእሰያት ናብቲ ዝደለይዎ ቦታ ኤውሮጳ ክኣትዉ ድዮም? ምስ ኣተዉኸ እንታይ ዓይነት ህይወት እዩ ክህልዎም? እዝን ካልእን ሕልኽላኽ ዛንታ ዘጣመረ ሓምሻይ ምዕራፍ ሒዘልኩም ክመጽእ እየ። ክሳብ ሽዑ ግን ኣብ ዘለናዮ ሰላምን ጥዕናን ፍቕሪ ዝመልኦ ህይወት ንኹልና ግበረልና። ሓውኹም ያዕቆብ ዳዊት እየ። ብሩኽ ቅነ።